እዘን ኣብ ምስሊ እትሪእዎን ዘለኹም ሰበይቲ በቦዋኑ ብዝተዛረቡ ትንቢት ምኽንያት ትንቢተን ክፍጸም ከሎ ናይ ዓለም መራኸቢ ብዙሃን ዛዕባ ኮይነን ኣለዋ። ብዛዕበን እውን በቦዋኑ ይስማዕ ኣሎ። ንምዃኑ እዛ ሰበይቲ እዚኣ መን እያ? ብዛዕባ ዓለም እንታይ ተንብያ? ብዛዕባ መጻእኸ እንታይ ተዛሪባ? ከም ኣቆጻጽራ ኣውሮፓውያን ጥቅምቲ 3 1911 ካብ እዋን ሕርሲ ቀዲማ ዝተወለደት ህፃን ነዛ ምድሪ እዚኣ ተጸንቢራ ይብለና። ናይዛ ሰበይቲ እዚኣ ታሪኽ ካብ መጀመርትኡ ከም ዝንገረና ቀዲማ ብምውላዳ ምኽንያት ብዙሕ ናይ ጥዕና ጸገማት ስለ ዝነበራ ክትነብር ወይ ክትመውት ትኽእል እያ ተባሂሉ ከም ልሙድ እታ ሃገር ጥዕና ተስተኻኺሉ ክስካብ እትዓቢ ስሙ ኣይተዋን ነይሩ። እዛ ጓል እዚኣ ከምቶም ካልኦት ሞዝና ብሰሓቕን ብፀወታን እትሕልፎ ዝነበረት ኣቦኣ ኣብ ቀዳማይ ውግእ ዓለም ንምስታፍ ንሰራዊት ቡልጋርያ ሲዒቡ ካብ ዝዘምት ብዙሕ ከይጸንሐ ኣዲኣ ብሞት ሲኢና ድሕሪኡ 12 ዓመት መልኣ እዛ ጓል ቫንጀሊና ምስ መዘንኣ ኣብ ሜዳ እናተቐዳደመት ከላ ብነጎድጓድ ዝተመልአ ብርቱዕ ህወውላ ንፋስ ነቲ ከባቢ ኣናወጾ ንኣየር እናሰንጠቐ ዝጓዓዝ ዝነበረ ከቢድ ህወውላ ንፋስ ንቫንጀሊና ብከቢድ ተጎዲኣ ኣብ መሬት ወዲቓ ተረኸበት። ገጻ ብምሉኡ ብሑጻ ተሸፊኑ ስለ ዝነበረ የዒንታ ፈጺማ ክትገልጽ ኣይከኣለትን። በታ መዓልቲ እቲኣ ነቲ ኣብ ከባቢኣ ዘሎ ነገር ክትርኢ ዘኽእል ናይ ዓይኒ ብርሃን ክትስእን ከላ ካብ ዘመናት ቅድሚ ሕዝን ድሕሪኡን ዝመጽእ ነገር ግን ከም ፊልም ንጹር ገይሩ ዘርኢ ናይ ልቢ ዓይኒ ግን በቲ መዓልቲ እቲኣ ተዓዲላ ልክዕ እዚ ብርቱዕ ህወውላ ንፋስ በቲ ግዜቲ ካብ ዘጋጠማ ጀሚሩ ብዛዕባ መጻኢ ኩነታት ዓለም ዝገርም ትንቢታት ክትዛረብ ከላ ዝተዛረበቶ እውን ከይተረፈ ክፍጸም ከሎ ኖ ኣብዚ ዘለናዮ ዘመን በፂሕና ኣለና። ብዛዕባ ባህርን ክእለትን እዛ ሰበይቲ እዚኣ ንምምርማር ኣብቲ ከባቢ ካብ ዝነብሩ ሰባት ሓደ ዝኾነ ናይ ታሪክ ተመራማሪ ጸሓፍን ዊልያም ሄንሪ ልክዕ ሓደ ሰብ ኣብ ቅድሚኣ ክኸውን ከሎ ሙሉእ ህይወቶም ኣብ ርእሳ ክትምርምር ከም ትኽእል ይዛረብ። ካብ ልደት እስካብ ሞት ልክዕ ከም ፊልሚ ኩሉ ትተርኽ ስማ ባባ ቫንጋ እናተባህለት ትጽዋዕ እዛ ሰበይቲ ባባ ቫንጋ ህይወት ሰባት ካብ ምዝራብ ወጻኢ ህይወቶም ኢዳ እትያ ነገራት ክትስተኻኽል ወይ ክተባላሸይ ትኽእልን መጻኢኦም ምርኣይ ግን ከም ትኽእል ብንጹር ይንገር። ብዙሓት ቡልጋራውያን ሳይንስታት ሶቪየት ሕብረትን እውን በቦዋን ምስ መንግስቲ ብምትሕባር ብዛዕባ እዛ ሰበይቲ እዚኣ ብሳይነሳዊ መንገዲ ንምጽናዕ ኣብ ጎና ንነዊሕ እዋን ጸኒሖም እዮም። እትዛረቦ ነገር 80% ዝኸውን ልክዕን ዝተረጋገጸ ብምዃኑ በቦዋኑ ኣረጋጊጾም እዮም። ባባ ቫንጋ ህይወታ ኣብ መበል 85 ዓመታ ክስካብ እትሓልፈሉ ክስካብ ነሓሰ 11 1996 ኣቆጻጽራ ኣውሮፓውያን ድሕሪ ግዜ ሓቂ ዝኾኑ ካብ ምፍራስ ሕብረት ሶቪየት ጀሚሩ ክስካብ ባራክ ኦባማ ፕረዚደንት ኣሜሪካ ኮይኑ ምምራጹ ትንቢታት ዝተጋገየ ነገር ኣይነበረን። ሎሚ ንሳብ ህይወት እንተዘይሃለወት እኳ ዝገደፈቶም ዝተንብየቶም ትንቢታት ግን ሓደ ብሓደ ክፍጸሙ ተራእዮም እዮም። ትንቢታት ባባ ቫንጋ ካብ ምፍጻም ዝተልዓለ ክስካብ መንግስቲ ምምኻር በፂሓ እያ። ናይ መጻኢ ክስካብ 579 ዓመት ኣብ ምድሪ ይኽሰቱ እዮም ዝበለቶም ናይ ዓለም ፍጻመታት እውን ኣቐዲማ ተንቢያ እያ። ትንቢታታ ሎሚ ክስካብ ዘለናዮ ዘመን ኩሉ ይኸውንን ይፍጸምን ምህላው ካብቲ ትንቢታት ዝተጻሕፉ መጽሓፍ ክንፈልጥ ንኽእል። ባባ ቫንጋ ትንቢታ ካብ ዝወጽሑ ፍጻመታት ሓደ ዓለም ዘናወፀ ስርዓት ዓለም ዝቐየረን ናይ መስከረም 11 ናይ ኣሜሪካ መጥቃዕቲ እዩ። ዘስክሕክሕ ነገር እዩ ዝኸውን። ኣሕዋት ዝኾኑ ህንጻታት ኣሜሪካ ብሓጺን ዕዋፍ ኣቢሉ መጥቃዕቲ ይወጽሖም እዩ። በቲ መጥቃዕቲ እውን ክወድቁ እዮም። ተኹላታት ኣብ ድሕሪ ቆጥቋጥ ተሓዊኦም ከለዉ ደም ንጹሃን ግን ብኡ ምኽንያት ከም ወሓዚ ማይ ክፈስስ እዩ ክትብል ባባ ቫንጋ ብዛዕባ ኣሜሪካ ሓደ ትንቢታዊ ቅንያዊ ዘረባ ተዛሪባ ከም ዝነበረት ተጻሒፉ ኣሎ እሞ እዚ ካብ ዝኸውን ድሕሪ 11 ዓመታት ንዓለም ዘገርም ብዝኾነ መንገዲ በቲ ዝበለቶ ግዜን ሰዓትን ህንጻታት ኣሜሪካ ብዝበራ ዕዋፍ ማለት ድማ ብሓጺን ዕዋፍ ኢላ ዝገለጸቶም ነፈርቲ ኣቢሎም ሓመድ በልዑ ናይ መስከረም 11 መጥቃዕቲ ሲዒቡ ድማ ኣሜሪካ ደው ተሳጊራ ንኻልእ ሃገር ወረረት። በዚ ድማ ናይ ብዙሓት ንጹሃን ደም ክስካብ ሕዚ ብዝሕዝን ኩነታት ፈሰሰ። ባባ ቫንጋ ኣሕዋት ብዘበለቶም እቶም ክልተ ናይ ኣሜሪካ ህንጻታት ነበሩ ብሓጺን ዕዋፍ ተጠቂዖም ወድቁ እዮም ዝበለቶም ድማ ብዝተጠለፋ ነፈርቲ ተወቂዖም ምውዳቆም ኣቐዲሙ ተራእይዋ ከም ዝነበረ ተጻሒፉ ኣሎ። እቲ ኻሊእ ድማ ባባ ቫንጋ ካብ ዝተንብየቶም ሕዚ ምስ ዘለናዮ ግዜ ብቐጥታ ዝኸዱን ምምካኽ በረድ እዮም። ከም ሕዚ ቁጽሪ መኪና ከይወሰኸ ነፈርቲ እውን ከይበዛሓ ፋብሪካታት እውን ከይተስፋሕፍሑ ኣብ 1950ታት ነይሩ። ናይ ምድሪ ዋልታ በረድ ክመክኽ እዩ። ሙቐት ዓለም ክውስኽ እዩ። ዓሚቕ ውቅያኖስ ክብክብል እዩ ኢላ ዝተንብየቶ ባባ ቫንጋ እዚ ድሕሪ ምዝራባ 30 ዓመታት ጸኒሑ እዩ። ሙቐት ዓለም ምውሳኹ ኣገዳሲ ኣጀንዳ መንግስታዊ ዓለም ኮይኑ ዝመጸ
ከም ኣቋፅራ ኣውሮፓውያን ኣብ 1966 ናይ ባባ ቫንጋ ተፈታውነት ዝበዝሕሉ እዋን ነበረ ንዓ ንምርኣይ ኣብ ቅድሚኣ ደው ኢሎም ንምንባብን ናብ ዘለቶ ዝውሕዙ ሰባት እውን ኣዝዮም ወሲኾም ነበሩ። ነቲ ካሊእ ዝተንብየቶ ትንቢት ናይ ባራክ ኦባማ ናይ ኣሜሪካ መራፃ ነበረ መበል 44 ናይ ኣሜሪካ ፕሬዝደንት ካብ ኣፍሪቃ ዘርኢ ዝውለድ ክኸውን እዩ ዝበለቶ ባባ ቫንጋ ኩሉ ሰብ ተስፍኡ ኣብኡ ነይሩ። እዚ ባባ ቫንጋ ኣብ 1989 ካብ ዝተዛረበቶም ትንቢታት ውሽጢ ብዘይ ዝኾነ ጌጋ ሓቂ ካብ ዝኾነ እዩ። ባባ ቫንጋ ብዛዕባ ኣመራርሓ ኦባማ ክትዛረብ ከላ ኖ ትጸሊም ንጉስ ኣብ ኣሜሪካ ይነግስ፣ ነገር ግን ንጸለምቲ ዝገብሩ ሓንቲ ነገር እኳ የለን ኢላ ነበረት። ብሓቂ እውን ባራክ ኦባማ ኣብ ስልጣን ዘመኑ ካብ ዝቕመጥ ንድሓር ኣብ ኣፍሪካውያን ብኢኮኖሚ ዕቤት እናኸደት ዝነበረት ሊብያ ካብ ምጥፋእ ጀሚሩ ከበድቲ ናይ ምሕደራ ጌጋታት ምፍጻሙን ብፍላይ ድማ ኣብ ኣፍሪካውያን ዝበፅሑ ምንግልታዕ በደልን ከም ዝውስኽ ምግባሩን ብዙሓት ኣፍሪካውያን እናተዓዘውን እናተቃወሙን ዘልዕልዎ ሓቂ ካብ ዝኸውን ጸኒሕ እዩ። እቲ ካሊእ ከቢድ ውሕጅ ጉዳይ ዓብዪ ትንቢት እዩ። ዓብዪ ማዕበል ብሰባት ዝተመልአ ናይ ባሕሪ ገምገም የጥለቕልቕ፣ ኩሉ ነገር ኣብ ትሕቲ ማይ ተዋሒጡ ይጠፍእ ኢላ ነበረት። እዚ ባባ ቫንጋ ኣብ 1989 ካብ ዝተዛረበቶም ትንቢታት ሓደ ዝዓበየ እንተገይሩ ይውሰድ። ሽዑ እዚ ክትዛረብ ከላ ከም ዕብዲት ዝቆፀርዋ ብዙሓት ሰባት ነበሩ። ኣብ ሱምታራ ኢንዶኔዥያ ብዲሴምበር 26 2004 ዝኾነ ነገር ክርእዩ ከለዉ መሓርና ባባ ቫንጋ ሓቃያ መዋሎም ኣይተረፈን። ልክዒቱ 9.1 ዝኾነ ካብ ባሕሪ ዝተላዕለ ምንቅጥቃጥ መሬት ይኹን ዝርከቦ ነገራት ብጠቕላላ ጸራሪጉ ብቕልጣፈ ዝጓዓዝ ኣዝዩ ዝኸፍአ ማይ ምንቅጥቃጥ መሬትን ሲዕቡ መኽሳቱ ትንቢታ ከም ዝተፈጸመ መራእያ ኮይኑ እዩ። ብዙይ ድማ ካብ 230,000 ሰባት ንላዕሊ ኣብ ውሽጢ ሰዓታት ህይወቶም ሓሊፉ እዩ። እቲ ካሊእ ትንቢት ድማ ናይ ፑቲን ናይ ሩስያን ሓያልነት ኣብ 1977 ዝተንብየቶ ትንቢት ነበረ። እዚ ዓለም ክስካብ ሕዚ እናተዛረበትሉን እናተጨነቐትሉን ካብ ዘለዉ ትንቢታት ሓደ ዓብይን ኣዘራራብን ዝኾነ ናይ ባባ ቫንጋ ትንቢት እዩ። ግዚኡ ናብ 1979 ይወስደና እሞ ባባ ቫንጋ ምስ ናይ ግሊ ጸሓፊያ ቫልተይን ሶንዶርቫ ኣብ ዝተረኸበሉ ሓደ መዓልቲ ንኽጽሕፈላ ዘመሓላለፈቶ ትንቢታዊ መልእኽታ የዝንቱ። ኩሉ ልክዕ ከም በረድ ይመክኽ፣ ካብ ማእኸሎም ግን ሓደ ጥራይ ከይተጠንቀፈ ይተርፍ። ንሱ ድማ ናይ ቪልዳሚር ፑቲን ልዕልና ናይ ሩስያ ክብርን እዩ። ንዑ ዶም ንምማል ዝፍትኑ ብዙሓት እዮም። ዶም ምማል ግን ኣይኽእሉን። ንሩስያ ንዓን ምጥፋእ ብመንገዲ ዝመፁ ኩሎም ክውገዱ እዮም። ናብኣ ዝውርውሩ እማን ብምሎም ብምምካት ብላዕሊ ብዓወት ናይ ዓለም ኩሉ ገዛኢት ክትከውን እያ። ናይ ዓለምና መራኸቢ ቡዛን ከም ሓድሽ ናይ ባባ ቫንጋ ፋይላት ምግላጽ ዝጀመሩ ናይ ሩስያ ዩክሬንን ኩናት ሲዒቡ እዩ። እቲ ዝተዛረበቶ መብዛሕትኡ ብሓቂ ዝኾነላ ናይዛ ሰበይቲ ትንቢት ሓቂ ከይኸውን ፈሪሖም እዮም። እቶም ዘፍርሑ ናይ ባባ ቫንጋ ትንቢታት ሰላም ከም ውሓዚ ማይ ይፈሰላ ተባሂሉ ካብ ዝተተንበየላ ሃገር ሩስያ 1,000 ዓመታት ተሳጊሮም እውን ይጅምሩ። ብቕልጡፍ ካብ ዝቐትሉ ተመሓላለፊ ሕማማት ጀሚሩ ክስካብ ሰብ ስራሕ ፀሓይ ምፍጣር ኣብ ትሕቲ ማይ ዘሎ ስልጣነ ምስፍሕሕ ክስካብ መሬት ሙሉእ ብምሉእ ምድራቕን ዝወፅሑ ሙሉእ ትንቢታታ ኣቕሚጣ እያ። ካብ ደቂ ሰባት ዝተፈለየ ተፈጥሮ ዘለዎም ፍጥረታት ናብ መሬት ካብ ምውራዶም ጀሚሩ ክስካብ ጸለምቲ ጸዓዱን ኤስያውያን ዘርኢ ሓዊሮም ተዋሂዶም ካልእ ሓድሽ ዘርኢ ስለምፍጣሩ እውን ተንቢያ እያ። ንደቂ ሰባት ብጭካነ ካብ እንስሳታት ጎራ ዝምድብ ከቢድ ኩናት ተኸሲቱ ብዙሕ ሰብ ድሕሪ ምሟቱ ብዛዕባ ዝለዓለ ሓድሽ ንጉስን ብዛዕባ ዝለዓለ ሃይማኖትን ከይተረፈ ብትንቢታ ተዳህሲሶም እዮም። 579 ናይ ዓለም መወዳእታ ክኸውን እዩ ብምባል ትንቢታ መዕፀዊ ካብ ዝተቐመጠ መጽሓፍ ምርዳእ ይከኣል። ትንቢታታ ሓቂ ድዮም ወይስ ኣይኮኑን ዝብል ክምርመር ከሎ ካብ ዝተዛረበቶም መብዛሕትኦም ክኾኑ ከም ዝኽእሉ ምርኣይ ይከኣል። ብፍላይ ድማ ነቲ ናይ ተፈጥሮ ሓደጋ ሰብ ስራሕ ፀሓይን ክትብል ዝተንብየቶ እቲ ሰብ ስራሕ ፀሓይ ኣብ ቀረባ ግዜ ብቻይና ተሰሪሑ ኣብ ሓንቲ ከተማ ተሞኪሩ እዩ። ካብዚ ብተወሳኺ ኩናት ይኹን ካልእ ተተንብዮም ነገራት ድማ ሕዚ ኣብ ዓለምና እናረኣናዮም ዘለና ነገራት መርኣያ ምዃኖም ዝጠቕሱ ብዙሓት ሰባት ብትንቢት ባባ ቫንጋ ይስማዕምዑ። ካልእ ነገር ሓቂ ድዩ ወይስ ኣይኮነን ዝብል እናጸናሕና ንርኢ ይኸውን። ናይ ባባ ቫንጋ ትንቢታት ካልእ ዝርዝር ብዘለዎ ቪድዮ በብሓደ ንምርኣይ ክፍትን እየ። ሎሚ ግን ኣብዚ ኣብቂዕና ኣለና። ሰላም ቅነ